سلام ቤተሰብ ኒሎም ዝኸውን ፊልም ሒዝና ኣለኹም መጺና ኣለና ናይ ድኻምና ክፊል ሰብስክራይብ ስለ ዝኾነ ድማ ኒ ቪድዮና ላይክን ኒ ቻናልና ሰብስክራይብን ምግባር ኣይትረስዑ ታሪኽና እንትጀምር ሓደ ወታደር ልኡኽቶ ተዋሂብዎ ሚስ ሰበይትና ተሰናበተ ንርኢ ኣለና ብእውን ሚስ ሓደ መሓዙኡ ናብ በረኻ ይወፅኡ እሞ ኣጋጣሚ ኮይኑ ግን ክልቲኦም ስናይፐር ተዓጢቖም እዮም ነይሮም ድሕሪ ብዙሕ ኣለሻ ድማ ኣብቲ ዝምቸዎም ቦታ ይቕመጡ እሞ ቀፂሎም እውን ዕላሚኦም ይጅምሩ ድሕሪ ውሕዳት ደቂቓታት እውን እቶም ዝደልይዎም ጉጅለታት ይመፁ እሞ ናይቶም ሸፋታ ሓለቓ እውን ኣብተን ማኪና ውሽጢ እዩ ነይሩ ሽዑ ኣብቲ በረኻ ናይ መርዓ ስነ ስርዓት ንምክያድ እዮም መፂኦም ኣብ መጀመርታ ካብቲ ማኪና ሓደ መንእሰይን ሓንቲ ኣዶን ይወፁ እሞ ካብቲ ሓደ ማኪና ድማ ናይቶም ሸፋታ ሓለቓ ይወርድ እቶም ወታደራት እውን እቲ ዝጽበይዎ ዝነበሩ ሰብ ስለ ዝመጽአ ኢላምኦም ይኣስሩ ሕጂ ድማ ናይ መርዓ ስነ ስርዓቶም ናካየዱ እዮም እቶም ወታደራት እውን ኢላምኦም ነፂሮም እናተጸበዩ እዮም ግን ከዓ እቲ ተደላይ ሰብኣዊ ዒላማ ክኣትወሎም ኣይከኣለን ምክንያቱ እቲ ሰብኣይ ናይቲ መርዓ ስነ ስርዓት መድረኽ ይመርሕ ስለ ዝነበረ ኣብቶም መርዑ ማእኸል እዩ ነይሩ እቲ ስናይፐር እውን ነቲ መርዓዊ ንኸይወቕዕ ይጥንቀቕ ኣብዚ ማእኸል ድማ ካብቶም ጉጅለ ሓደ ነቶም ወታደራት ይርእዮም እሞ ሽዑ ተኽሲ ይጅምሩ እቶም ክልተ ወታደራት እውን ንጥቕዓት ይጋለጹ ዋላ እኳ ደኣ ኣብ ዓብዪ ርሕቐት ይሃለዉ እቲ ተኽሲ ናብኦም ከባቢ ይዓርፍ ስለ ዝነበረ ንድሕረት ምንስሓብ ስለ ዝነበሮም ድማ ጉየኦም ይጅምሩ ግን ከዓ እቶም ዕጡቓት ማኪና ስለ ዝነበሮም ቀልጢፎም ይርክብዎም እቶም ወታደራት መሕቢኢ ቦታ ስለ ዝረኸቡ ይሕብእዎም እሞ ስለ ዝሰኣንዎም ድማ ገዲፎሞም ይኸዱ እሶም ግን ኣብ ጎኖም እዮም ተሓቢኦም ነይሮም እቶም ዕጡቓት ከም ዝኸዱ ምስ ረጋገጹ ድማ ልእኽቶኦም ዘየሳኽዑ ክልተ ወታደራት ቤተሰብ ዘይብሉ በረኻ መጓዓዝ ይጅምሩ ብእውን እቲ ሓደ ፈንጂ ይረግጽ እሞ ግን ከዓ ብዘይ ምንም ምስትውዓል ግልጽ ምስ በለ ብድሕሪት ዘሎ መሓዙኡ ናብ ድሕሪት ይምለስ እሞ ንክሕግዞ ናብ ቅድሚት ምስ በለ ድማ ንባዕሉ ፈንጂ ከም ዝረገጸ የስተውዕል ሽዑ ይስንብድ እሞ ክንቀሳቐስ ኣይከኣለን እግሪ እውን ይፈስስ እሞ ናይ ፍርሒ ዓይኑ እውን ይፋጠጡ ናተንቀጥቀጠ ድማ ዓርሱ ክኽእል ኣይከኣለን እንታይ ምግባር ከም ዘለዎ እውን ኣይፈልጥን እቲ ዝወደቐ ሰብ እውን ይትስእ እሞ ሓፍ ምስ በለ እውን ሓደ እግሩ ኣይረኸቦን ብዘይ ምቁራፅ እውን ደም ይፈሶ ነበረ ብቕልጥፍ እውን ዘይሕግዞ ሰብ ይደሊ እዩ እቲ መሓዙኡ እውን ንክረጋጋዕን ናይ መደንዘዝ መርፊ ኣውፂኡ ዓርሱ ንኽወግእን ይዛረቦ ግን ከዓ ሓይሉ ውቃዕ ስለ ዘለዎ እቲ መርፊ እኹል ኣይነበረን ደጊሙ ጠጠው ተዘይሉ ክመውት እዩ ነይሩ ስለዚ ድማ መሓዙኡ ጸጋማይ እግሩ ንምትሳእ ይፍትን እቲ ሓደ መሓዙኡ ግን ዓርኪው ብህይወት ክተርፈሉ ስለ ዝደለየ ሽጉጡ ብምውፃእ ዓርሱ የጥፍእ እሞ ንመሓዙኡ እውን ካብቲ ቦታ እግሩ ንከይንቀሳቐስ ይኽልክሎ ኣብዚ ሰዓት እዚ መሓዙኡ ንብዓት ጥራሕ እዩ ገዲፉሉ ግን ከዓ እቲ ሓደ ስለ ዝሞተ ጠንኪሩ ጠጠው ምባል ነበሮ ድሕሪ ብዙሕ ሰዓታት እውን ይረጋጋ ናይ መሓዙኡ ትምኒት ንምኽባር እውን ንምጽናሕ ይውስን ግን ከዓ ፈንጂ ረግጹ ክተርፍ እየ ዝብል ሓሳብ ኣይነበሮን ሚዛኑ ንምሕላዋ እዳዋ ሓፍ የብል እሞ የማናይ እግሪ እውን ናብ ድሕሪት ይዝርግሖ ሽዑ ይንብርከኽ እሞ ካራ ብምውፃእ ድማ ነቲ ፈንጂ ንምርካብ ናብ ታሕቲ ሓሸዋ ውሽጢ ይሰዶ ግን ከዓ እቲ ፈንጂ ኣብ ርሑቕ እዩ ነይሩ ቀፂሉ እውን ካልእ ሓሳብ ይመፀሉ እሞ ናይ ጫሙኡ መእሰሪ ብምፍታሕ ኣብታ መፅረቢት ይኣስራ እሞ ናይታ ብሬት መእሰሪ እውን ብምፍታሕ ኣብ ርሑቕ ዘሎ ረድዮ ንምስሓብ ይፍትን እቲ ዝሸንደዮ ገመድ ኣብ እምኒ ይዓርፍ እሞ ሰውነቱ ምንቅጥቃጥ ይጀምር ኣጋጣሚ ዕድሉ ኮይኑ ጠጠው ይብል እሞ ብሓይሊ ፍርሒ እውን ሚዛኑ ሓልዩ ዝደለየ ረድዮ ይስሕቦ እሞ ንረዳእታ እንተሓተሙ እውን ዘይሃብዎ መልሲ ድማ እቲ ቦታ ሓሸዋ ስለ ዝኾነ ፔሌን ክትመጽእ ኣይትኽእልን ብማኪና ዋላ ተመፁ ግን 52 ሰዓት ከም ዝውድኣሎም ይዛረብዎ እቲ ሰብ እውን ብስምባደ ጠጠው ይብል ሽዑ ድማ ኣብቲ በረኻ ጸላእቲ እውን ክመፁ ምግቢ እውን ዘይብሉ ኣብቲ በረኻ ተጸበየ ማለት ዋላ ይኽበል ካልእ መንገዲ ተልዩ ንምሕታት ይውስን ግን ከዓ ቅድሚ ምሕታት ናይቲ ሬድዮ ባትሪ ይዓፅዮ እሞ ብሕርቃን 52 ሰዓት መቁፃር ይጅምር እሞ ኢተን ዝተረፈኦ ንምብላዕ እውን ኣውፂኡ ምብላዕ ይጀምር ግን ከዓ
ማይ ክሰቲ ምስ ደለየ ዋላ ሓንቲ ጠብቲ ብላይ ነበረቶን ካብቲ በረኻን ሙቐትን ማይ ምሳኣኑ ድሞ ዕጩው ሞት ምዃኑ የስተውዕል ቢኡ ክኣኸሎ ድማ ብሓደ ወገን ዓብዪ ንፋስ ተላዒሉ ይመጽእ እሞ እሱ እውን ጠጠው ኢሉ ካብ ምርኣይ ወፃኢ ካልእ ኣማራፂ ኣይነበሮን ካብ ቦርሳ ጨርቂ ብምውፃእ ድሞ ኣፉን ኣፍንጭኡን ይዕፍን መሳሪኡ እውን ንክሕግዞ ኣብቲ መሬት ይድገፎ ኣብ መወዳእታ እውን ካሪኡ ኣውፅኡ ናብ መሬት ይሸኽተሙ ሚዛኑ ይሕሉ ብዙሕ ከይጸንሐውን እቲ ንፋስ ሓሸዋ የሸክመሙ ናብ ዝዋኑ ይዓርብ ዋላ እኳ ምትንፋስ ይኽኣል ደኣ እምበር ዓይኑ ግን ምርኣይ ኣይኽእልን ነይሩ እዚ ሰብ ግን ካብቲ ዝተቐመጠ ይንቀሳቐስን ነይሩ ቀፂሉ እውን ብጣዕሚ ሓያል ንፋስ ይመጽእ እሞ እቲ ነገር ንምኽኣል ግን ናይ ግድን ይኾኑ ሕጂ እውን ኣማራፂ ኣይነበረን ሓያል ንፋስ ብምምጽኡ ሰውነቱ ሓፍ የብለሙ ክእሽንድዮ እንትፍትን እቲ ሰብ ዝረገጸ ፈንጂ ግን ናላሕልሐ እዩ ገጹ ዋላ ብሓሸዋ ይምላእ ግን እግሩ ንምልዓል ኣይደለየን ዓርሱ ንምድጋፍ ድሞ ካርኡ ናብ ምድሪ ይቐብሮ ከም ዕድል ኮይኑ ግን እቲ ናይ ንፋስ ማዕበል ቀልጢፉ ይኸይድ እቲ ሰብ እውን ህይወቱ ክስእን ውሕድ እዩ ተሪፍዎ ነይሩ ደጊሙ እውን ጽሩይ ሰማይ ይርኢ እሞ ካብዚ ምስ ተረፈ እቲ ክዳን ይኸፍቶሙ ቢነውሕ የተንፍስ እዚ ኩሉ ናይ ሓሸዋ ንፋስ ድማ ዋላ ሓደ ከም ዘያንቀሳቐሶ ክኣምን ኣይከኣለን እዚ ፈንጂ ተዘይረጊጹ እውን እቲ ንፋስ ኣይምኽኣለን ነይሩ በዚ ዝሞተ መሓዙኡ ግን ብጣዕሚ ይሓዝን ብሓይሊ ንፋስ ተጐዲኡ እውን ኣብ እግሪ እዩ ወዲቑ እቲ ዝገርም ነገር ግን ኣብቲ ዝሞተ መሓዙኡ ጅቦ ሓደ ዝመልአ ባትሪ ይረክብ ናብ መእዘዚኦም ጣብያ መደወሊ ብዝረኸበ ቁፅሪ ናይ ምትራፍ ዕድሉ ይውስኽ ነቲ ሬሳ ጎቲቱ ባትሪ የውፅእ እሞ ናይ ህይወቱ ፈተና እውን ዋላ ሕጂ ኣያቋረፀን ነይሩ ባትሪ ምስ ረኸበ ድሞ እታ ረድዮ ይስእና ንፋስ ወሲድዋ ኣብ ርሑቕ ይርእያ እሞ ሚትሳእ እውን ስለ ዘይኽእል ስለ ዝመረሮ ዓርሱ ብዓርሱ ምስሓቕ ይጅምር በዚ ሕማቕ ኩነታት በዚ ፀሓይን ብጣዕሚ እዩ ተሰቒዩ እቶም ዘድሕንዎ ጉጅለን ክመጽኡ እውን 43 ሰዓት ይተርፎም እቲ ዝነበረ ናይ ማይ ጠብታ ይውድእ እሞ ግን ከዓ ብሓይሊ ጽምኢ ጉራርኡ እናተቓጸለ እዩ ብተደጋጋሚ ድሞ ተስፍኡ ምጽልማት ይጅምር ነዚ ምስ ተዓዘበ ሽጉጥ የውፅእ እሞ ናብ ሰማይ ምትኳስ ይጅምር ዝሓሰቦ ድሞ ኣብቲ ቦታ ካብ ዝመውት በእቶም ኣብኡ ዘለዉ ሸፋት ተማሪኹ ንምትራፍ ይመርጽ ግን ከዓ ድሕሪ ብዙሕ ጥርዓን ዝሰምዖ ስኢኑ ይተርፍ ስለ ዝጠመየ ድሞ ብኻራ ጥንቅር ውዒት ብምልዓል ክበልዓ ይደሊ ግን ከዓ ኣብ ጭራኣ ዘሎ ደምን መርፍእ እናረኣየ ንብዙሕ ሰዓት ይጸንሕ ክሳዕ ሕጂ እውን ኣይበልዓን ነይሩ ቀፂሉ እውን ሽንቱ ቀዲሑ ይሰቲ እሞ ጥምየቱ ይዕግስ ብኡ እውን ኻራ ብምውፃእ ናይ ፀጋማይ እግሪ ጫማ ይቐደሙ ነቲ ኻልሲ ቀዲዱ ምስ ረኣዩ ናይ ደም ዝውውር ጠጠው ኣቢሉ ቀይሑ ይጸንሑ ሽዑ ይፈርሕ እሞ ዝገብሮ እውን ኣይፈልጥን ነይሩ እቶም ዘድሕንዎ ወታደራት ዋላ ይምጽኡ ግን እዚ እግሪ ድሕሪ ውሕዳት ሰዓታት ካብ ጥቕሚ ወፃኢ እዩ ዝኸውን ናይ ጥሜት ስቓይ ከይኣኽሎ ድሞ ናይ ኣእምሮ ስቓይ ይበዝሖ እቲ ፈንጂ ምስ ረገጸ እውን ን30 ሰዓት ኣብኡ እዩ ነይሩ እቲ ናይ ቀትሪ ሙቐት እውን ነቲ ሰብኣይ ናሰቐዮ እዩ ካብ ኩሉ ዝኸፍአ ነገር ድሞ ምስ መሸወ ክዓርፍ ኣይከኣለን ነይሩ ምኽንያቱ ዝጠመየ ኣራዊት ንኸይበልዕዎ ብመሳርሒ ዓርሱ ይሕሉ ነበረ ግን ከዓ ጥይት ይውድእ እሞ ድሕሪ ውሕድ ተኽሱ ጠጠው ምባሉ ድሞ ብድሕሪት መፂኡ ሓደ ኣራዊት ይነኽሶ ብሽጉጥ ጠጠው ከብሎም ተፈተነ እውን ኣብዮሞ ኩሎም ይመጽእዎ የማንን ፀጋምን ኢዱን ይነኽስዎ እሞ ሽዑ እውን ናይ ምትራፍ ዕድሉ ተስፋ ኣይቆረፀን ነይሩ እቲ ዝተኸደነ ለንጀር ረጒድ ስለ ዝነበረ እውን ሰውነቱ ክነኽእዎ ኣይከኣሉን ፈንጂ ንኸይረግፁ ድሞ ብሰውነቱ ይደፍኦም ነበረ እቶም ኣራዊት 4 ኮይኖም ንበይኑ እናሰቐይዎ እዮም ምስ ወግሐ እውን 4ኦም ወዲቖም ይጸንሕዎ እቶም ዘድሕንዎ ክመጽኡ ድሞ 7 ሰዓት ይተርፎም እቲ ሰብ እውን ናብ ርሑቕ ይርኢ እሞ እስካዕ 9 ሰዓት ምጽባይ ተኽእሉ ክተርፍ እዩ ግን ከዓ ድሕሪ 7 ሰዓት ጸላኢ ይኸብዎ ሽዑ እውን ፍርሒ ይጅምር ሽጉጥ ብምውፃእ ንምትኳስ ይፍትን እሞ ብዙሕ ስለ ዘይረኣይዎ ግን እቲ ሽጉጥ እውን ስለ ዘይበጽሕን እዚ ሰብ ምሕብእ ስለ ዘይነበሮ ዘለዎ መማረፂ ተንበርኪኹ ብጥይት ምውቃዕ እዩ ነይሩ ሃንደበት ሓሳብ ይመጽኣሉ እሞ ገጹ ብምልዋጥ ናብቲ ሓሸዋ ሽጉጥ ምስ ተኰሰ እቶም ዝተቐበሩ ፈንጂ ምፍንዳእ ይጅምሩ እቲ ሓሸዋ ምስ ተለዓለ እውን
نبعلي يعفنو إيتم صلعتون كرئي واي كألون أبتشعو ساعات سنايبر يلعلمو برحق زرعي مقتال يجمر أبتخباب ذنبرون حدا بحدا يقتلهم إيتم كدحنو وزمصو سباتون نايت يتدمص يسمعمو حيال برخا سلازخونجن إيتحقاو بوتا كرخبو واي كألون بيت زلو خبابون يحلف نبرو بيت أنفت حبار كرئيم ولا تفتنجن كنكساقساي كألن سيئنو مكمل لسمسبلو إيتا أنفت حبارن ممصا حدا حسابي مسألو كمزي إليك أبزمو من كساقاسي حشني لحد أقر مسقوتتو ناب قلبي من لسمو كيفن داوني تر بيسم بعدوني ودغمو جنكعا تأملي شبه متسا نيتي فنجن مرأي دلي زرخبو دمو زي ودقاتني اشتناق حقيا نيرا سيلا عدلن حسب دمو نانا بعنا سحقني وده إيتا أنفت حباروني والعمو أب مودعتا دمو إيتم زدحن ويرخبوه تاريخنا أول أبزي وده فيديو نازفتهم دمو لايكن سابسكرايبن بمقبار بيتسابخونو